سلام زخبركم دخلتي مدبات راديو ايرنا بفلايد مع مدباب جزينا وبصخب زن حضران غراب الشيخ برهان نسي عدوما لونين الأمون عدومي كاب عاد انجليز كوينو داني ادغار زايو بركز بلا جزينا وانا اب مدبنا متجلو بفلاي مدبي دقيم حجون كمسلمو فتو لومين الرزارب له زعبا كمأتوي بموت ميجر جنرال محمد محمود كاري أبيلنا بحبش نبتهم حجي بسفر عليه مهنتات أب عدم بنفاع تعنا مسعان بموظف ليزر لو نيكلم تقادل تنا تهاجرنا تقد كون كل ذكاء لهم جورو حربينياتنا يتهاجرن كم زعبا عن تنكفوينا نسون تنكفولو زلنا مخنيات أبزق زي كبزحات وها تريتو تهاجر زوم أبطات زيهم كم تخلو حد النهار مويتو دقاقي مزلع على تايو تهاجر أخيروا سبيب اللان تكأي باللان نعرف ربايا زبل ريتوتات بمزحي يسمعيو يسمع ترح زي كون تريتون سوتا أمانن قبلون كوين خيدون كله زكالو زقبر وجنا له بزحو عينتو حيلو بزي قدس حجي نحنا خا زي كنت السخن فتنينا دانيال جارزا ناي كنت تقدلايو بتمرتون تطبق درجات بسراويو جناتو مرداتاناتو جنزابن فلتاتو خا ككافلني يو دانيال مجمرت عدمي خبير كاس لازم مزخ خمس كنكا أنا مش شيء دقيمكا ريتها مالتين تتغلب بحثات نعطي ملسي كم حدا قداس نتوسيد كم قدامك بتعمية دمسكنك صبوا بار ميجر جنرال محمد كاري بشان شعب من 50 حدا توليدو أبيلو توليدو شعب 1904 كاني قبل ما أنت كاب موتفريلو أسد 50 عمل زخون كاب عدمو أبتي نتهجر زخون كم زبر كتخنا تاريخ يقلت بشان شعب من 1900 نبت حقيقة 5 سلفن بشان شعب من 70 كنت كاني أبزواج بار ويابز واحد نيشعور زي 5 سلفن ناتو تاريخ يقلت حجي زيد حفشاو تاريخه بحتر زبالة كم أتوي تقيسنا نسخة بقربة زخرة خمسة لك سحب كان يركاوي كأني تردي له مو بوه جمر يغني لي شيء نوعلو سخا نزي مدب زي جزي هيبكا أغلبه هيبكا كتر لهم فتن كون نسو تزل علي مهنياتو قدمي نبتي زعبا متاونا بزعبا متاينا نزارب زلنا تي ار اس تي بزعبا ولق سبات ترى يكونن أبيلو بيلوسي بزعبا هاجري هاجر كل جزء أب هاجر ترى زي كونس أب زخونة نجار وانت زخونة سب حدا نجار كجلجل الكاخلو ويكجبر الكاخلو تجبر كارلو تبوق تجبر كارلو آخ نجرلو هاجر داس سلا زخونة نجانو نفلايكا نتوم جنبارهم نتيتيبهم نهاجرهم كلو من تهزبهم جزيئهم من عدميهم من كمون هيوتهم أب قدميت جيرهم نزحلفو سبات مموقاس مالت نابز حلفة متما ترى يكونن كل لاين مزايز متمنياتو لو من عوام صباحنا بناس لزغونه بحجز فريم الاسيات بحجز تكون الاسيات ونالو اتي نتوم جغانو نتوم سب جزي نتوم سب معلتي نعوم تبوم كبري نعوم ترى زي كونس نمصاون تاريخ مور راسن نزغبره كل جزي أب حجرن أب كزخرن تبغى بوتا خمزلون أب قمت اتخاذ الزارو ونجر سلزخونه تزعبا قليل نجرا يكونن قفي حار استيمالتي سلزي نزي مجمرة بالمباركة نزار استزياء كمسجنا كايدلي أبناي محمد كاريكارهن أتتوقعين أنا خمسة نكاريكاري فلت إلى خزارب قرب خبدني مهنياتو كاريكاريز نبرر بوتا يكون ولا تجزيه ونتقنه أزيو استفلا بوتاي جن حدا زفلت أنا قرت لي وخم تقادلاي أب قد لخلنا بزعبا حيل بحرن أما سرارتون بزعباتنا مجمرة بفلاي تي جزيه كيما عبلي بأزيو مسرتاوي زغونه قربات نتز نبره ريسورس نايك أي بحري نخد قملو كابتوم سبقوسو سبات كوينو تراي زي كونه
مسؤ زورد زنبره ናይ ተፈጥሮ ይኹን ናይ ጸላኢ ሓደጋታት ካብ ዝተፈላለዩ ወገናት ማለት እዩ ንሓደ ሪኮግኒሽን ዘይብሉ ጉጅለ ወኪልካ ኣብ ባሕሪ ክትንቀሳቀስ ናይቲ ምሳኻ ዘሎ ጸላኢ ትብሎ ናይ ኢትዮጵያ ሓይሊ ጥራይ ዘይኮነ ወላድ ናይቲ ከባቢ ዝነበራ ናይ የመን ይኹን ወይ ናይ ካልኦት ሓይልታት ክትንቀሳቀሰሉ ኣብ ዘይትኽእል ደረጃ እዮም ነዚ ኩሉ መስገደል ሓሊፎም ካብቲ ዝተሓተ ስንቅታት ክሳብቲ ዝለዓለ ዕጥቅታት ነቲ ሰራዊት የድልዮ ዝበሃል ንምቕራብ ሰራዊት ኣብ ምብፅጻሕ ሕሙማት ኣብ ምስግጋር ተጋደልቲ ካብ ውሽጢ ሜዳ ንየመን ይኹን ብኡ ቢሉ ከዓ ንበዓል በይሩት ዝግበር ዝነበረ ኩሉ ናይቶም ቀዳሞት ተጋደልቲ ኮታ ሓደ ምንጪ ናይ መራኸቢ ኮይኖም ልክዕ ከም ዘን ሕጂ ኣብ ምዕቡላት ሃገራት ንሪኦ ኤርፖርት ክህልወካ ኣለዎ ወደብ ክህልወካ ኣሎ እንታይካ ትብሎ እዚ ዓበይቲ ጎደናታት ናይ ፅርግያ ናይ መገዲ ክህልወካ ኣሎ መገዲ ባቡር ክህልወካ ኣሎ ኣብቲ ግዜ እቲ ሓደ ካብቲ ዓበይቲ ምስ ዓለም መራኸቢ ኮይኑ ዝሰርሕ ዝነበረ እቲ ባሕሪ እዩ ሕጂ ነዚ ባሕሪ እዚ ምስ ኩሉ እቲ ፀገማቱን ምስ እቲ ዝነበሮም ኣዝዩ ትሑት ዝኾነ ቀረብ ተን ብዕንጨት ተሰርሓ ንኣሽቱ ጃላቡ እሞ ከዓ ብዘይ ዝኣክል ናይ ሞደርን ዝኾነ ናይ ኦሪንቴሽን ዳሽሙ ዘይብሉ ኮምፓስ ከይተጠቀሙ ወርሕን ፀሓይን ጎቦታትን ንፋሳትን እንዳገመቱ ካብቶም ዝኸዱ ዝነበሩ ሰባት እዮም ንዕኡ ዝገበረ ሰብ ከዓኒ ኩሉ ግዜ ቀሊል መስገደል ከምዚ ሓለፈ ብግምት እቲኻ ካሪካሬ ነዚ ጉዳይ እዚ ካብቲ መበገሲኡ ካብቲ ኢንሰፕሽን ናቱ ካብቲ ምጅማሩ ካብቲ ጥንሱ ማለት እዩ ክሳብቲ ኣብ ዚ ሕጂ ዝበፂሕዎ ዘሎ ክኸይድ ብጀካቲ ኣብቲ ወታደራዊ ይኹን ወይ ኣብቲ ሎጂስቲካዊ ወይ ገለገለ ጥራይ ዘይኮና ክንሪኦ ዘለና ግን ካልእ ተወሳኺ ነገር እንታይ ነይሩ ናይቲ ከባቢ ህዝቢ ሕጂ ኩሉ ሻዕ ክንፈልጦ ዘለና ህዝቢ ዓፋር ህዝቢ ገለ ኢልና ንዛረብ ኢና ሕጂ እቲ ህዝቢ ዓፋር ኣብ ኤርትራ ጥራይ ዘሎ ህዝቢ ዓፋር ኣይኮነን ኣብ ጅቡቲ ኣብ ኢትዮጵያ ኣብ ገለ ተዘርጊሑ ዘሎ እዩ ምክንያቱ ኣመፃፅኣ ኩለን ሃገራት ናይ ዝቐርና ኣፍሪካ ይኹን ናይ ኣፍሪካ ብምልኡ ብስትራቴጂ ማለት ብጂኦግራፊያዊ በትግቡእ መንገዲ ዘይሓለፈ ስለ ዝኾነ ገለ ህዝብታት ኣብትን ክህሉ ሕጂ ነዚ ኩሉ ኣብኡ ዝነበረ ናይ ማሕበራዊ ቁጠባዊ ብፍላይ ከዓ ናይቲ ባህላዊ ጉዳያት ኣብ ግምት እቲኻ ካሪካሪ ሓደ ከመላግቦ እውን ነይሩ እዩ ስለዚ በዚ ኣነ እታ ንእሽተይ ዝፀሓፍኳሲ ሰብ እዚ ብጀካቲ ወታደራዊ ሞይኡ ብጀካቲ ብጉልበት ብሂወት ንሃገሩን ህዝቡን ዘወፈዮ ብውልቁ ከዓኒ ነቲ ዝነበሮ ብልጫ ነቲ ሌላ ምስቲ ከባብን ምስቲ ህዝብን ዝነበሩ ከዓኒ መላግቦ ኮይኑ ነቲ ገድሊ ነቲ ካልእ ቋንቋ ዝዛረብ ኣላጊቡ ሓደ ህዝቢ ገይሩ ዝሰርሐ ሰብ ስለ ዝኾነ ሰብ እዚ ሞይኡ ከቢድ ነይሩ መተካእትኡ እውን ከቢድ ይኸውን ኢልና ተዛሪብና እዚ ግን በቲ ሞይኡ ንምኽባር ዳ እምበር ኩሉ ግዜ መተካእታ ዘይብሉ ሰብ ከምዚ ኢለ ፍሉጥ እዩ ማለት እዩ ኣብቲ ክጠቅስ ከለካ በቲ ናይ ዓፋር ክፋል ሕብረተሰብ ኣብ ኢትዮጵያ ኣብ ጅቡቲ እውን ከም ዘሎ ገሊፅካ ነርካ ብዙሕ ግዜ ከዓ እንታይ ክግለፅ እንሰምዖ ዘለና ንኣብነት ኣብ ኢትዮጵያን ኣብ ኤርትራን ብትግርኛ ዝዛረብ ሕብረተሰብ ኣሎ ኣብ ሱዳን እውን ተመሳሳሊ ቋንቋ ዝዛረብ ሕብረተሰብ ኣሎ እንድሕር ስቕ ኢልና ርኢናዮ ኣብ ሙሉእ ዓለም ዘለዎ ሃገራት ተመሳሳሊ ቋንቋ ተመሳሳሊ ባህሊ ዘሎ ኣብ ክልተ ሃገራት ተመቒሉ ንሪኦ ኢና ኣብ ብዙሓት እየ ዝብለካ ዘለኹ ኣባና ክበፅሕ ከሎ ግን ከም ፍሉይ ትዕድልቲ ወይ ከም ፍሉይ ፀጋ ዘይኮነስ ከም ፍሉይ መርገም ከም ፍሉይ ክእለ ዘለዎ ሓደጋ ገይሮም እዮም ዝገልፅዎ ብዙሓት ተንተንቲ ብዙሓት ምሁራት ሕጂ ኣብ ብዙሓት ሃገራት ናይ ኤውሮጳ በሎ ናይ ኣፍሪቃ በሎ ናይ ገለ እንድሕር ርኢናዮ ከዓኒ ተመሳሳሊ ባህሊ ተመሳሳሊ ትዕድልቲ እዩ ዘሎ ሕጂ እዚ ኣይ ቲንክ ክእረም ዘለዎ ኮይኑ ይስምዓኒ ኣባና ዘጓነ ፍጥራይ ከም ዘይኮነስ ክንኣምን ዝግባአና እዩ ዝመስለኒ ከም ሓደ መርገም ዘይኮነስ ከም ሓደ ትዕድልቲ ከም ሓደ ዘጋጠመ ክረአ ዝግብኦ ዝመስለኒ እዚኣ ከም መዘኻኸሪ ናይ ውልቀየ ከቕርባ ደልየ ምክንያቱ ብዙሕ ዓመታት ኮኔልካ ዝበሃል ዘሎ ስለ ዝኾነ ኣብታ ርእሲ ትብላ ዘለካ እታ ዘረባሲ ኩሉ ግዜ እንታይ ድዩ ዘመተ እኳ እዩ ፀገም ዝኸውን ዘሎ እምበር እቲ ስኻ ትብሎ ዘለካሲ ሓድሽ ንዕኡ ዘይፈልጥ ሰብ እውን ኣሎ ክትብል ኣይትኽእልን ኢኻ እቶም ነዛ ነገር እዚኣ ናብቲ ንሳቶም ዝደለይዋ ኣጀንዳ ክወስዱ ዘለዩ ሰባት ግን ዕላማ ስለ ዘለዎም ንገለ መንእሰያት ድዮም ወይ ኣብቲ ፕሮፓጋንዳ ድዩ ወይ ኣብቲ ማሕበራዊ ሚድያ ንክትበልዓት ዘለካ ኣባጉባሕሲ ዛግራ ትብላ ማለት እንድዩ ማንም ዘይፈልጥ የለን ዳሕራይ እቲ ሓደ ካብቲ ዝዓበየ ነገራት ኣብዚ ናይ ሃገራት ጉዳይ ክንርኢ ከለና መጀመርያ ብሕጊ ናይ ዓለም ኣሎ ሕጂ ካብቲ ሕጊ ናይ ዓለም ወፃኢ ብስምዒታት ጥራይ ሃገር ክትገብር ኣይትኽእልን ኢኻ ምክንያቱ እዚ ዶባት እዚ ብጥራይ ብሓይሊ
بدليتنا حزب إرترا ጥራይ ዝመፀ ዘይኮነስ ምስ ተረጋገፀ እውን ምርጫ ተገይሩሉስ ረፈረንደም ሓሊፉ ዓለም ዝኣመነትሉ ዶባት እዩ እዚ ዶባት እዚ ምናልባት ድሕሪ ተን ናይ ካልኦት ሃገራት ስለ ዝመፀ ብዙሓት ዘይተዋሕጠሎም ሰባት ክህልው ይኽእሉ እዮም ግን ከነስተብለሉ ዘለና ሕጋውነት ዝለበሰ ነገር እውን ኮይኑ ስለ ዘሎ ምናልባት እቲ ሓላሚ ክሓልም ይኽእል እዩ ምናልባት ትምኒት እውን የለን ክትብል ኣይትኽእልኒ ኢኻ እዚ ኣብዚ ከባቢ ዘሎ ሰባት ግን ኩሉ ግዜ እዚ ህዝቢ ይኹን ቶም ፖለቲከኛታት ነዚ ዝጥቀምሉ ዘለዉ ሲ ካልእ መንገዲ ከም ዘሎ ነቲ ህዝቢ ይነግርዎ የለው ዶባት ኣገዳስነት ከም ዘይብሉ እውን ክትገብሮ እኮ ትኽእል ኢኻ ዶባት ሲ ኣብ ባይታ መንደቕ ኣይትነጥቀሉን ኢኻ ሕጋውነት ዳ እዩ ኮፍ ዘብል እምበር ንኣብነት ሕጂ ከምዚ ስኻ ክትብለን ፀናሕካ ብዙሓት ሃገራት ነቲ ዶባተን እኮ ብሕጊ ኣፍሪሶን እየን ሕጊ ፍሪሶን ክንብል ከለና ፓስፖርት የለን መቆፃፀር የለን ዝኣቱን ዝወፅን ግን ማለት ኣይኮነን ስለዚ ኢረለቫንት ክትገብሮ እንተደሊኻ ነቲ ዝበሃል ዘሎ ኢረለቫንት ክትገብሮ ትኽእል ኢኻ ንዕኡ ክትገብር ግን ክግበር ዘለዎ ናይ ሰላም መስራሓት ናይ ፀጥታ መስራሓት ናይ ምክባር መስራሓት ኣሎ ስለዚ እሳቶም የደናግሩ እዮም ዘለዉ እምበሪ እቲ ዝድለ ዝበሃል እዚ ፍቅሪ ኣብ መንጎ ህዝብታት በሎ እዚ ኣብ ጎረባብቲ ዘሎ ዋላ ብቋንቋ እውን ዘይትራኸብት ንኾንካ እንድሕር ጎረባብቲ ኮይንካ ብቁጠባ ብባህሊ ብካልእ ነገራት ክትራኸብ ስለ ትኽእል ንዕኡ ዘጣጥሕ ክትገብር ትኽእል ኢኻ ግን እቲ ዝኸይድ ዘሎ ፖለቲካ ግን ነቲ ሓቀኛ መስርሕ ናይ ዝምድናታት ናይ ክልተ ህዝቢ ዘይኮነስ ንኻልእ ዝዓለመ ስለ ዝኾነ ስለዚ ብዙሕ ግምት ክወሃቦ ዝግብኦ ይመስለና ንብወገነ ናብቲ ቀንዲ ዛዕባና ምስ ትምለስ ከም መበገሲ ናይ ካሪካሪ ኣምፂና ኣለና ቅድሚ ሕጂ ብዙሓት ላዕሎት ሓለፍትን ናይ ቀደም ተጋደልትን ብሞት ተፈልዮም እዮም ግን ኣይተንከፍናዮም ምክንያቱ ከዓ ሓንሳብ ግዜ ትስእን ሓንሳብቲ ስቶሪ ብግቡእ ትስእኖ ወይ ከዓ ሰብ እውን ኣብ ቀረባ ትስእን እሞ ይሓልፍ እዩ ብዝተፈላለየ ምክንያታት እዚ ማለት ግን ነትናቶም ታሪክ ነትናቶም ዝሓለፉ ህይወት ብምኽሓድን ብዘይምባልን ብዘይምኽባርን ኣይኮነን እዚ ንጹር ክኸውን ኣለዎ እምበር ሎሚ ከም ናቱ መበገሲ ጌርና ብኩሎም ቶም ቅድሚ ሕጂ ከምኡ ብህይወት ዘየለዉ ንትንክፍ ከም ዘለና ክውሰድ ፅቡቅ እዩ እቲ እዚ ሞት ናይዞም ንብሎም ዘለና ጀጋኑ ተጋደልቲ ነታ ሃገር ሃጓፍ ይገልፍላ ከም ዘለውን ድሕሪኦም ዋላ ሓደ ሰብ ከም ዘይብላን እዩ ዝግለጽ ዘሎ ከምኡ ድዩ ናትካ ናበባ እንተዘይኮይኑ እንታይ መረዳእታታት ተቕርበልና እዚ ሓደ ብክልተ ሰለስተ ነገራት ክንሪኦ ንኽእል እንዲና ግን መጀመርያ ሓደ ነገር ክንሪኦ ከለና ኣብቲ ኦርጋኒክ ዝኾነ ተሓሳስባ ተመርኪስና ክንዛረብ ኣለና ከም ዝኾነ ሰብ ካብዛ ዓለም ዝነብር ሰብ የለን ኣብዛ ዓለም መተካእታ ዘይብሉ ኣብዛ ዓለም ኣሎ ኢልካ ክትዛረብ እውን ኣይከኣልን ምክንያቱ ኩልና ብፁዓት ዘይኮንና ሰባት ኢና ወላቲ ተመክሮ ንብሎ ዘለና ወላቲ ፍልጠት ንብሎ ዘለና ወላቲ ገለ ንብሎ ዘለና ብክልተ ነገር ኢና ንሪኦ ድሕር ደኣ ኣነ ንሓደ ሰብ እዚስ መተካእታ ዘይብሉ ሰብ እዩ ጅግና እዩ ክብሎ ከለኹ ንዕኡ ዝትክእ ሰብ ኣይተፈጥረኒ ማለት ኣይኮነን እቲ ቀንዲ ዕላማ ከምኡ መበሊ ናቱ ሞያ ናቱ ጅግንነት ናቱ ዝገበሮ ሞሳ ንምዝራብን ንምግላፅን ዝውሰድ ምዃኑ መጀመርያ ክንግንዘቦ ይግባእ ካብኡ ሓሊፍና ዋላ ኣብቲ መሰረታዊ ናይ ህይወትና ናይ ስድራ ቤትና ጉዳይ እውን ኣቲና ኣብ ዝኾነ ቦታ ኣብ ዝኾነ ስድራ ኣብ ዝኾነ ዓለም ኣብ ዝኾነ ሕብረተሰብ ኣብ ንእሽተይታ ናይ ቤተሰብ ኣሃዱ እንትበሃል ተኾነ ኣቦ ፀኒሑ ኣቦ ክናበ ፀኒሑስ ኣቦ እንተደኣ ዓሪፉ ወይ እሱ እንድሕር ደኣ ኮይኑ ነይሩ ናይታ ገዛ ኣናባይን ኣላይን ኣቦ ምስ ሞተታ ስድራ ቤት ትመውት እያ ኣይትመውት እያ ዋላቶም ንኣሽቱ ዝበሃሉ ዝነበሩ መንእሰያት ደቂ እውን ኣደ ድያ ትስንቆም ኣደ ድያ ትዕጥቆም ወይ ሓውቦታት ድዮም ዘዕጥቁዎም ወይ ካልእ ዘዕጥቆም ሲ ኮታ ወይ ተዓድድ ሰብ ዝገብሮም እቶም መንእሰያት እውን ዓብዮም መተካእታ ናይ ኣቦኦም ኮይኖም ተናዋልድ ይኹና ተናወዳት ብዘየገድስ ማለት እዩ ኣብ ፆታ ይንፈልይና ዘለና ኣቦ ኢልና ንዛረብ ኣለና በተልሙድ ሕብረተሰብና ኣቦ መብዛሕትኡ ግዜ እቲ ናይ ቁጠባ መስርሕ ሒዝዎ ስለ ዝኸይድ ተዘይኮነ ዋላ ኣደ እውን ትኾነ ድሕሪ ኣደ ኮይና ሓላፊት ናይቲ ገዛ እታ ኣደ እንድሕር ከይዳስ ድሕሪኣ ከሰብ የለን እታ ገዛ ብጌራ ድያ ትጠፍእ ስለዚ ካብዚ መሰረታዊ ዝኾነ ቀሊል ዝኾነ ኣብነት ተበጊስና ናብቲ ዝለዓለ ነገር እውን ክንከይድ ንኽእል ኢና ሃገር ብዓብዩ ግን ካብኡ ዝለዓለ ሓላፍነትን ካብኡ ዝለዓለ ሞያ ዝግባኣ ሃገር ክላትካሲ ሃገር ሓደ ሰብ ምስ ሞተ ክጠፊኣ ትብል ኮይንካስ ንዘለዓለም ዝነብር ሓላፊ ንዘለዓለም ዝነብር በዓል ሞያ ንዘለዓለም ዝነብር መራሕዳ ኣሎ ድዩ ብሓፂሩ ንሕናሲ ብፍላይ እቶም ሰብ ፍትሕን ይበሃል ዘለናሲ መተካእታ ስለዘይተገብረ ምውርራ ስለዘይተገብረ ስልጣን ናብ ህዝቢ ዘይመፀ ገለ ኢልና እንድሕር ንዛረብ ኣለና ኮይናስ
ካበይ ዝመፀ መንእሰይ ካበይ ዝመፀ ሞያተኛ ካበይ ዝመፀ ሰብ ደኣ ይመፅኡ ደኣ ምንዞም ክትክኦም ኢና ንብል ዘለና ስካበዮም ክትክኡ ስለዚ ንነብስና ከም ተካእቲ እንድሕር ንሓስባ ኮይና ንሳቶም ክኸዱ ከለዉ ግን ኣብ ውሽጢ ሃገር ግን ተካኢ የለን ኢልና ክንዛረብ ከለና ንባዕልና እውን ኮንትራዲክት ኢና ንገብር ዘለና ማለት እዩ ተካኢ ዘይብሉ ሰብሲ ክንሓስብ ክንክእል ኣለና ተካኢ የብላን ክንብል ከለናስ ብካልእ ሸነኽ ነቲ ህዝቢ ኸ እንታይ ኢና ንብሎ ዘለና እዚ ሃገር እዚኣስ ድሕሪ እዚኦም ተስፋ የብላን ድሕሪኣ ዓዲ ትኸውን ኢና ንብላ ዘለና ስለዚ ነናይቲ ዓዲ ኢና ደኣ ክንቅፅል ኢና ንሓስብ ዘለና ሕጂ እቲ ንዛረቦ ዘለና ምናልባት ካልእ ኣርእስቲ ካልእ ዘረባ ካልእ ኩርናዕ እንተደኣልዎ ኮይኑ ብኡ ክንጥምቶ ንኽእልና ግን እቲ ንሳቶም ዘምፅኦ ዘለዉ ኩርናዕ ገዲፍና ፌስ ቫልዩ ናይቲ ዘረባ እንድሕር ክንዛረብ ኮይና ግን መተካእታ ዘይብሉ ሰብ ኣብ ሓንቲ ሃገር ክህሉ ኣይክእልን እቲ ሕቶ ብዙሓት ሰባት ከም ዝህብሉ ዘለዉ ርእይቶኦም እቲ ሃገር ወይ እቲ ስርዓት ሚኒስትራት ካብ ኣኼባ ካብ ዝገብሩ ከም ኣብነት የምፅዎ ክንደይ ዓመት ከም ዝገበሩ ይገልፁ ስልጣን ብወግዓዊ ብዝኾነ ገባብ ስልጣን ንሓደስቲ መንስያት ኮነ ነቶም ተካእቲ ኮነ ካብ ዘይወሃብ ወግዓዊ ኮይኑ ካብ ዘይግለፅን ካብ ዘይወሃብን ከዓኒ ልዕሊ 10 ዓመት ኮይኑ ኣሎ ኢሎም ዝገልፁ ኣለዉ ብካልእ ንጥፈታት እውን ኣብ ዝኾነ መሪሕነት ዝኾነ ምስ ሓለፈሲ ኣብ ክንዲዚ ሰብዚ ኣብ ክንዲ ሰብዚ ካልእ ሰብ መፂኡ ኣሎ ኢልካ እውን ወግዓዊ መግለፂ ገለ ኣይወሃብን እዚታት ከም ሓደ ሃገር መተካእታ ከይገደፉ ዝኸዱ ዘለዉ ሰባት ገይሩ ክግለፅ ንሰሚዕ ኢና በቲ ስድራ ቤት መልክዕ ዝገለፅካዮ ቁሩብ እንታይ እዩ ዘሎ ተቃውሞ ወይ ከዓ እቲ ሞጎት ስድራ ቤት ሓንቲ ገዛ እያ ሓደ ሰብ እንድሕር መይቱ ሓወቦ ክህሉ ክእል ኣደ ክትህሉ ትኽእል ዝትካእ ኣሎ ግን እታ ስድራ ቤት ከምቲ ኣቦ ከሎ ዝነበሮ ትነብር ዶ ክንደይ ሓጎስ ትሓልፍ እያ ክንደይ መሰናኽል ትሓልፍ እያ እዚ ናብ ሃገር እንተምፂኻዮ ናብ ምቕፃልን ዘይምቕፃልን ክኸውን ይኽእል እዩ ናብ ታሕብትን ክኸውን ይኽእል እዩ እቶም መራሕቲን እቲ መራሒ ኣካል እንድሕር ዘይሃልዩ እቶም መራሕቲ ኣካላት እንድሕር ደኣኒ መተካእታ ገዲፎም ዘይከይዱ እቲ መተካእታ ዝገድፍሉ ዘለዉ ኣገባብ ከዓኒ ሕጋውን ወይ ከዓ እሶም ብዝኣምኑሉ ኣገባብ ነቲ ሃገር ከስርሓ ይኽእል እዩ ነቲ ሃገር ከስርራ ይኽእል እዩ ብዝብል ኣካይዳ እንድሕር ደኣኒ ዘይተኪኦም ሞ እቲ ሃገር ንዕርብርባ ክጠፍእ ትኽእል እያ በዛ ኣንግል ዝሪኦም ከይኮኑ ወይ ከዓ በዛ ኣንግል ዝሪኦም እዮም ዝዛረቡ ዘለዉ ብዙሓት ሰባት በዛ ኣንግል ክትሪኦ ከለካ ንስኻ እቲ ሃገር ብከምዚ ዘላቱ ትኸይዳላ እሞ ፍሉጣት ካሪካረ እንድሕር ደኣኒ ብሞት ተፈልዩ ኣሎ ሕጂ ኣብ ክንዲኡ ዝእመን ሞያ ከም ዘለዎ ዝፍለጥ ዝምስከረሉ ሰብ ተተኪኡ መፂኡ እንድሕር ዘይተባሂሉ እቲ ሓይሊ ባሕሪ ዝበሃል ሰብ የብሉን ተባሂሉ እዩ ዝእመን ዘሎ እንታይ ማለት እዩ ሰብ የብሉን ተባሂሉ እንድሕር ተኣሚኑ ከዓ ክድንደንን ክድፈርን ከዓኒ ብርሒ ባይታ ይፈጥር ኣሎ ማለት እዩ ብከምዚ ክትሪኦ ከለካ ኸ ፅቡቅ ኢኻ ምፂኻ ዘለካ ሕጂ እንታይ እዩ ሪኢኻ ኣለካ ካብቲ መሰረታዊ ፍልስፍና ናይ ሃገርን ናብ ውልቀ ሰባት ወፂና ከዓ ኢና ንዛረብ ዘለና ሕጂ ሓደ ሰብ መተካእታ የብሉን ክበሃል ከሎ ንሱ እቲ መሰረታዊ ነገር መጀመርያ ክንሽፍኖ ዘለና መተካእታ ዘይብሉ ዝኾነ ነገር ክህሉ ከም ዘይክእል ምክንያቱ ሃገር እቲ ናታ ዳይናሚክ ኣብ ዝተፈላለየ ደረጃታት እዩ ዝስራዕ ሓደ ውልቀ ሰብ ከይዱ ነቲ ሃገር ብመሰረቱ ናይ ምህላውን ናይ ምጥፋእን ወይ ዋላ ብደረጃ ትካል እውን ክትዛረብ ከለካ ክትብል ትኽእል ኢኻ ኣብ ደረጃ ሞያ ክትዛረብ ከለካ ከዓኒ ሞያዊ ብቕዓት ክንዲ ዝነበረ ሰብ እዚ ብድሕሪኡ ዝመፅእ ዘሎ ብቕዓት ስለዘይብሉስ ብሞያሲ እታ ገዛ ክትህሰያ ወይ እታ ትካል ክትህሰያ ሕጂ ንኣብነት ኣብ ሓይሊ ባሕሪ ኢልና ንዛረብ ዘለና እንድሕር ደኣ ብከምኡ ክንመፅእ ኮይና ሕጂ ምናልባት ኣብቲ ናይ ካሪካረ እውን ክንምለስ ንኽእል ኢና ካሪካረ ኣብ ቤት ትምህርቲ ከይዱ ክሳብ ክንደይ ክፍለ ከም ዝበፅሐ ይፈልጥ እምበር ኣነ ዝተምሃሮ እውን ኣይመስለኒ ብቋንቋ ዓረቢ ተማሂሮ ብቋንቋ ዓረብ ተማሂሩ ኣሎ እቲ ዝተምሃሮ ግን ምክንያቱ ዓንቶይ ዕድሚኡ ክትዛረብ ከለካ ሲ እቲ ተወለደሉን እቲ ተሰለፈሉን ግዜ ብግምት እቲ ክሪኦ ከለኩስ ኣዝዩ ንእሽተይ ከሎ እዩ ስለዚ እቲ ዝወሰዶ ትምህርቲ ኣዝዩ ድሩት ከም ዝነበረ ማንም ዝስሕቶ ሰብ ኣይኮነን ድሕሪኡ እውን ከምዚ ዝኣመሰለ ሞያዊ ትምህርቲ ወሲዱ እዩ ክትብሎ ትኽእል ብዙሕ ነገራት የለን ማለት እዩ ናቶም እንታይ ሕጂ እቶም ተጋደልቲ በዓል ውጩ በዓል ቻይና በዓል ኩሎም እዞም ዝዛረበሎም ኩሉ ግዜ በዓል ቢተወደድ በዓል ገለ ኩሎም ውሱን ደረጃ ትምህርቲ ነይርዎም ሕጂ እንድሕር ደኣ ብኹም ኮይኑ ነዚኦም እዚ ሕጂ ዝመሃር ዘሎ መንእሰይ እዞም ሕጂ ዝስልጥኑ ዘሎ መንእሰያት ካብኣቶም ብ100,000 ንላዕሊ ትምህርቲ ወሲዶም ተማሂሮም ሞያዊ ስልጠና ገይሮም ሕጂ ብፍላይ ኣብ ሓይሊ ባሕሪ ክንብል ተኮይና ኣነ ዘለኹም ከማን ኣነ ኣብ ግሪክ ኣብ ዝነበር ኩሉ ግዜስ ብዙሓት ዙራት ናብቲ ዝነበርናዮ ናይ ግሪክ ናይ ሓይሊ ባሕሪ መፂኦም ሰልጢኖም ናብ ሃገር ተመሊሶም
قليهم أسألت خوينهم قليهم أبتن جلابو خوينهم قليهم أبتي بيت صحفت نايتي إزو خوينهم زقلقلو مستا ناتي زخونو من سيات أنا زفلتون له سلازم دحدا بحدا خمس خوينا قنت قاعد زاربنا زلو كونسبتسي كما يجرنا إنا هاجر كتافي هاجر دامو بسرعة بقلة متينا خنزارب تقولنا أنا بمسارته نتسرعة زقام تجادلي إرتراوي سلازخونكو بتخرنا عتترايت أمي تخزارب ملو مع التخنوع الخلينا جن أنا حجز هاي زوزلخو نتسرعة كنزارب كلنا بزعبات هاجرنت كونسبت ناي مهلا وناي هاجرن كنزارب كلنا سي ركيق زخونة في الليات كله من تان تزربه أمزازينا نزارب داينا نزارب زلنا مبري أب إرترا سرعة اللودي سرعة يلا حجاو سرعة يلا حجاو سرعة لزي لكن هاجر يلا المالة يكون مناتو أتوم أب تحتو قينهم نزا هاجر زي أنا خيت تأف بتنعم زردهم من قد مالتي بتانا توم زلاتهم كاباسيتي بتي زلوهم تسبب زخونة ناي من قسقاس عدل ناي مزراب عدل نتا زلاتهم عقمتها تكيمو تحمق تتسبق نتهاجر كاب ناي قدام تسألائي تخلاخيلهم زخيد وازلو سبات نعوما بقمت كي اتخو خزارف سلازي دلوخو تديكوينو أنا أبتسرعات مسيو زقبرو زلو ناي متخا أسرارعا ناي سلطنا لعلو كله حدا خبتا بيت قبنات زبهال ناي زمان قسزي ناي سرعات زمالتي ناي هما ريسورس ديفلوبمنتي كاب جزي نزوم جنرالات زياتهم سلطنا يهبهم نيرون تزخون ساتهم ونتحتيهم كوم مغور نيرهم بقات أمق كالي جنفر كالو كل جزء أبتحته خينو بناتو تعرتات ديو بقلة مرتات ديو بقلة جيرو زمع حيل بحر زلو حجي ناي كوماندو حيل بلو ناي فتان حيل تات بلو ناي زي توروار حيل دي قلة زبهال بعلو دحلي ما قل زلو مالتي زي أتوم سي نزهاجر كاب حد زيرو زي بلو نجر جيروم تطو زبلوا سبات كوفيلهم كله هاجر كتفي أي لخزارب أنا أي محرلين ترى زي كون الجبني كمان يزبل بس نحراو تينا خنزارب كوينا خا نفسه زخال خالق خنزارب نخلينا أنا نفسي كما أبنى تجري حنت نجار خزارب كاي ويك نجار كاي أنا مويا نايزي ناي راديو بينجاز نينت نقوله والمسا 10 عام كير له أبدأ سرح كله نتوما بيرترا زتا أسرو ندا ذكركو حدا معلت متكتهم بخوم كم زغير حسيبي السرح نزع زخونو سبات متكاتخ قبرايك على انت منقستي سبات جن نزع خوينا لنفسنا خن فتران متكاتا نايتي زحالف خن قبران نخلينا أنا بز أنجليزي السرح وي أبرك تسقبل زلهم أبا حيل بحرز نبورو خنو تقادلت نبورو خنو وتهدرز نبورو خنو استفعل اللي تمرتز نبورم إرتراويان يتسرعات متكاتا أي فتران سبات يتفاعل لوي لو ما بكن زم قصونا بكندي ممرار زنورون زحات كم زلو سلس فلتي ننبسم متكاتا جيرم كسرحوا خلون يرم مثلني ننبسم متكاتا حاسبهم أبا حدا وتا بديسيبلين كسرحوا يخلون يرم مثلني زقبوا من مثلني تهاجر نحن السرعة زفاء الله خوينو خطفاء نحن داليو نخلو إرتراوي زفاء نحن الله خوينو سدة زوج نحن الله خوينو كم زقبر الله نبلنا خنا مارد يزقبأنا ولاس لنفسنا بديسيبلين بحدا بوتا متكاتا كن غيرنا خنا قربا يزقبأنا زون نفسه كيف كحسب زلو خوين يسمعني كم يتريون السخان عبي نغفيتاي زي نعي نفسي كم سبي مالتي صبو يخال تزارب زلخا أمنال بات كم لاقصد أخي مسلمبر بقال قطعمون على الإلياني رزار استي هذا سبسي مو كم زندابلنا خرطت ندابلنا سي إساس كيدوس ودون تمسس انتاي تقبر قالي لهم كم تقواماي سي انتاي تحسب مسبولو نسي تامجا مرياز مسأتنا حدا لبا معاركنا سزاربا زربا قدمي قلع عمتات السايانيرا مجمرا انتاي إلوسوسي وكم تقولين دا خيدنا نبرهم نحجزه معناته سي بزعبة متى نزارب زلنا بزعبة حد خبيد نجرينا نزارب زلنا بزعبة حجر حنساب ستوق تيلات كأخم زاني فلسطين من رياض لنا ترميس كام تفهم مالتي أي تركبني خلا أي تمتسني حجي توش نازل له دليت تخاخ أزنبور ولده اتي بزعبا زوم اسورات نازل لنا ريتو بزعبا زوم غازنيات لهم زلها خالوت ون ناي منفسبات زعبه يناسبات الله بعل دكتور فصوم بعل قش غربديت معت شحن 100 من اسين عبن ماخلي عدمن كساب سهام تان اشتي من اسي كيترفت تاثيرهم تدربيهم كله بزعبا هاجر كنزارب كلنا نجلسب قرب دنجر يهلو خوني فلدي بين اتحطو بزعبا ابيناي اوان بزعبا اينير استخنزارب كلنا قلت ندحر نحاوسو خينا دارجا أب حدا بدمدمتا كنبتصحين خلينا هاجر ونكنجبرين خلينا مسواتي نخفل لنا مالتي بخال أزراربا حدا نجر غيرنا
ተጸሚምናስ ንሕለፎሞ ኣብ ሓደ ክንበጽሕ ኢና ንብል ዘለና በዚ እንዳበልና ከለና ግን ኮፍ ኢልና ስርዓት ዝገብሩ ዘሎ ጌጋታት ጌጋ ይኮነን ኢልና ግን ኣይንፈልጥና ከምታ ዝበልካያ ስኻ ብመሰረቱ ሓደ ሰብ መጀመርያ ሓደ ነገር ክነቅፍ ከለኻ ወይ መተካእታ ሓሳብ ክህልወካ ኣሎ ወይ ምባዕልኻ ስኻ መተካእታ ክትከውን ክትክእል ኣለካ እንድሕር ከምኡ ክትገብር ዓቕምን ድሌትን ክእለትን ብቕዓትን ዘይብልካ ኮይና ያተሓሳስባ ክትነቅፍ እውን ቀሊል ኣይኮነን ክትቀሊል ኣብ ርሑቕ ኮይንካ ንዘዝ ተጋገየ ሰባት ክትነቅፍ ማለት ብፍላይ ኣብ ትሕቲ ስርዓት ዘለዎ ማለት እዩ እቲ ስርዓት ብዓቢኡ ኣነ ሕጂ ኣብነት ብዛዕባ እቲ ዝምርሕ ዘሎ ተተዛሪብካኒ ክንዲ ፍረ ኣድርውን እንተኾነ ወላ ዝኾነ ቃለ መሕተት እንተዝሕተት እንታይ ነይሩ ፅቡቕ ነገር ናቱ ተዝብሉኒ ክዛረብ እውን ኣይምኽኣልኩን መስለኒ ምክንያቱ ኢንቴንሽናሊ ዘጥፍኦ ዘሎ ነገራት ሪኦ ስለ ዘለኹ ማለት እዩ እቶም ኣብ ትሕቲኡ ኮይኖም ዝሰርሑ ዘለዉ ሰባት ግን ኩሎም ትዝሕልፍዎ ዝነበሩ መከራን ሽግርን ነታ ሃገር ከይጠፍእ ተቐርቂሮም ዝሕልፍዎ ዘለዉ ንርድኦ ነገራት ስለ ዘሎ ኣነ ከም ሰብ ስርዳእኒ ስለ ዘሎ እንታይ እዩ ዝብል ኩሉ ግዜ ብዓቕሞም ዓዲ ትሒዞም ኣለዉ ከምዛ ዝበልካ ያንስኻ እንተ ብደገ ኮይና ተማሂርና ዲና ፀኒሕና እንተ እቲ ርእቶታትና እንዳከፋፈልና ኢና ወይ ከም ዝገብርዎ ዘለኹም መደባት እንዳተገብረ ነቲ ህዝቢ ደረጃ ንቕሓቱ እንዳዕበና ካልኣይ ግዜ ኣብ ኤርትራ ናይ ምልኪ ወይ ንምልኪ ዝመስል ነገራት ከምዘ ዋፅእ እንድሕር ደኣ ምሂርናዮ ብደረጃ ሃገር ክንሪኦ ከለና ዝሓለፍናዮ ዕድመ ኣዝዩ ትሑት እዩ ካልኦት ሃገራት ኣብዚ ደረጃ ዝበፅሓ 200 400 ዓመታት ወሲዱለን ኣብ ዝቕርቡ ግዜ ዓዲ እንግሊዝ ደቂ ኣንስትዮ ከም ዝምረፃ ምርጫ ኣፍቂዶም ወይ እዚኦም ምዕብላት ዝበሃሉ ማለት እዩ ስለዚ መሪር እዩ ምስቲ ንኸዶ ዘለና እውን ኣይመስል ንኸውን ምስዞም መንእሰያት ዝጎይዎ ዘለዉ ኣይመስል ንኸውን ብደረጃ ሃገር ክንሪኦ ከለና ግን መጀመርያ ሃገር ክትህሉ ኣለዋ ዝበሃል ዘረባ ሰብ ክህሉ የብሉን ማለት ኣይኮነን መባድልቲ ይኮመን ሰብ ልዕሊ ሃገር ምዃኑ ኩልና ንፈልጦ ኢና ግን ሃገር ከይሓስካ ኣብ ፖለቲካ ካልእ ክትገብር ኣይትኽእል ፕራክቲካል እውን ኣይኮነን ሶሪ እዚ ክበሃል ዝፀንሐ እንታይ ስለ ዝኾነ እዩ ኢልካ ትሓስብ ንስኻ እንታይ ስለ ዝኾነ እዮም ነቲ ናይ ሃገር መተካእታ የለን እሞ ኣኺልዋ እዩ ዝብል መደምደምታ ዝህብሉ ዘለዉ ሲ እንታይ ስለ ዝኾነ እዩ ትሕጊ መሰል ስለ ዘየለ ድዩ ዋላስ ካልእ ዝድለ ነገር ስለ ዘሎ እዩ ብዝተፈላለየ መልክዕ ክንሪኦ ንኽእል ኢና መን ኢልዎ እንድዩ ዘገድስ ገለ ሰባት ተስፋ ዝቆረፁ ወላ ተቃለስቲ ንፍትሒ ዝቃለሱ ሰባት እውን ከምዚ ትብሎ ዘለካ ክብሉ ይሰምዐ መብዛሕትኡ እቶም ኣነ ዝፈልጦም ዝብልዎ ኩሉ ግዜ ሰብ ክመውት ከሎ መተካእታ ኢንስቲቱሽናሊ ሕጂ ንኣብነት ሚኒስተር እንድሕር ከይዱስ ሚኒስተር ክትገብር ኣለካ ሚኒስተር ኣይግበርን እዩ ብኤርትራ ሰብ ስለዘየለ ይኮነን ዘይገብር ግን ንሱ ብመሰረቱ እውን እቲኣቶም ስለ ዝፀንሕዎ ዳ ይሒዝዎም ዘሎ እምበር እታ ሽማዊ ተደይ ኮይናስ ካቢነ ሚኒስተር ዝበሃል ኣብ ኤርትራ የለን ዝኾነ ዓይነት ትካል የለን ሓንቲ ትካል እያ ዘላ እታ ቤት ፅሕፈት ፕረሲደንት ማለት እዩ ሕጂ እዚ ሪኦም እቲ ሃገር ትርመስ እያ ዘላ ክብሉ ከለዉ እቲ ኢንስቲቱሽናሊ ይርመስ ኣሎ ማለቶም እንተኮይኖም ምስኦም ኣነ 100% ሰማማዕ እቲ ካልእ ወገን እቲ ፅቡቕ ደላይ ዘይኮነ ዝብሎ ዘሎ ሓደ ግዜ ኣብ ማሕበራዊ ሚድያ ንሪኦ ግን እቲ ዝምነዮ እዩ እቲ ሃገርሲ እዚኦም ከድለዉ እሞ ምስኦም ክትከይድ እያ ገለ እዩ ነይሩ ከም ሓቂ ግን ወላ እኳ እቲ ዝተገብረ ውግኣት ድሕሪ ናፅነት ብኣበጋግስኡን ብኢንቴንሽኑን ጌጋ ክህልዎ ይኸውን ኣብ ምክልኻል ሃገር ግን እቶም መብዛሕትኦም ተሳተፉን ነዚ ሃገር እዚኣ ዝወሓሱን እቶም ተጋደልቲ ይኮነን ነይሩ እዞም መንእሰያት እዮም እዞም መንእሰያት እዚኣቶም ዝተጋደሉ ይኮኑ ኣብ ሳዋ ዝተዓለሙ ኣብ ፈቐዱ በረኻታትን ኣብ በዓል ዊዓን ኣብ ገለን ዝተዓለሙ መንእሰያት እዮም ኩሎም እዞም ኣብ ደገ ንሪኦም ዘለና ካብኻ ጀሚርና ኣብ ብዙሕ መያታት ዝሳተፉ ዘለዉ ኣብ ኣስመራ ገሊኦም ኣብ ዩኒቨርሲቲ ዝተምሃሩ ገሊኦም ኣብ ማይ ነፍሒ ዝተምሃሩ ገሊኦም ናይ ሞያ ክእለት ገይሮም ኣብ ዝተፈላለየ ሃገራት ከይዶም ብዙሕ እያ ይሰርሑ ኣለዉ እንታይ እዩ ዘኽእሎም ባይታ ስለ ዝተፈጥረሎም ማለት እዩ ኣብ ኤርትራ ከዓ እቲ ናይ ተኽእሎ ናይ ማለተይሲ እቲ ርሑብ ባይታ ስለ ዘይተፈጥረሎም ዳ እምበር መንእሰያት ተካእቲ ክኾኑ ይኣክእሉን እዮም ኢሉ ዝሓስብ ተደኣ ኣሎ ኮይኑ ምናልባት ንነብሱ እውን ኣብ ግምት ከእቱ ኣለዉ ነብሰይሲ እንታይ እያ ዝብ ዘለኹ ኣነ እንድሕር መተካእታ የብሎም ኣነ ክትክእ ኣይክእልኒ እየ ዝብ ዘለኹ ስለዚ ተዘዋዊሩ መፂኡ ነቶም እቶም ዝሓልሙ ዘለዉ ግን ሓሊሞም ይትረፉ እምበር እታ ዝረኣናያ ነገር እንተደኣልያ ኮይና ከምዚ ዝበልኩኻ ምናልባት ከም ኣብነት ከተምፃእ ከለካ ቁርብ ተኣፋፈይት ክትከውን ትኽእል እያ ዝሓለፈ ኩናት ግን ኩሉ በዞም ዝሓለፉ መንእሰያት ኣብ ሳዋ ዝተዓለሙ ድሕሪኡ ቀሊል ሓፂር ዝመስል ግን ከዓኒ ሓላፍነት ናይ ሃገር ተሰኪሞም እቲ መንግስቲ ወይ እቲ ስርዓት ዝበሎም ትእዛዝ ወሲዶም ዝግበር ገይሮም ዝሃገር ኣፅኒሖማ ማለት እዩ ካብ ወራር ኣድሒኖማ ኣብ ካልእ ኩናት ተጋጢሞም ነቶም ፀላእቶም ኢሎም ዝኣመኑሎም
سعرهم زوتو سبات يوم زياتهم كلهم تقادلوا ويكع بيتي ويقلقل يكون سلازي حدا نتزحلف مويا نختكل نتي زمت زلون تسفا نختقور زرب دل تخوينو نزخن صعبه يبلنا كل جزي نحنا تقاوم تسلازخنا نمنا نقاوم زلنا نفلط نكرالنا انا بفلاي نفسي كزارولو نعخاهم قبل كايكل نيس خاب على المويا خاجن انا جن تم كما اذا امسلو سباتن تقاوم كل جزي فلاليوم كريو نزنتات كل جزي زخونه ነገር ካብቲ ስርዓት ዝመጽእ ወይ ካብቲ ሃገር ዝመጽእ ብሙሉኡ ነታ ሃገር ውን ከም ዘይምልከታ ጌርና ክነቅርቦን ክንዛረበሉን ብመሰረቱ ወላ ከም ሜላ ጌጋ እዩ ከም ስትራቴጂ ጌጋ እዩ ከም ፍልስፍና ውን ጌጋ እዩ ምክንያቱ ኣብ መጨረሻ እኮ ወላ ገለ እንተኾነስ እዚ ዘሎ ስርዓት ከም ገለ ኢሉ እንተለስ እቲ ዘሎ ህዝቢ ኣበይ ከብል ይግዲ እሱ ሁሉ ፀላኢ እንድሕር ተሓሲቡ ኮይኑስ ስለዚ ብኩሉ ሸነኻቱ ርኢኻ ቶም ኣብዚ ጎደና እዚ ዝኸደሉ ሰባት ብጀካቶም ፀላእቲ ማዕድዮም ጽቡቅ ገይሮም ክሪእዎን ግፍሕ ዝበለ total impact assessment ናይቲ ዝዛረቦ ዘለው ኣብ ግምታትዮም ከሪኡ ጥራይ ዝዛረባነ ኣብ ዙርያ ሃይወፃና እቲ ዝወሃብ ርእይቶታት ብዝተፈላለየ መንገዲ ኣብ ኤርትራ ዘለዎ ሰብ ስልጣን ኮነ ተራ ሰባት ተራ ተዓዘብቲውን ሰምዕዎ እዮም የንብብዎ እዮም ብዝተፈላለየ ገለባ እቲ ዝፀሓፍን ዝበሃልን ርእይዎ ሰምዕዎ እዮም ስለዚ ከዓ ገለገለ ተንተንቲ እንታይ ኣብ ዝብሉ ስለዚ ከዓ ናይ ፍትሒ ቃልሲ ዝደናጎ ዘሎ ስለዚ ከዓ ናይ ፍትሒ መስርሕ ዝተዓናቀፍ ዘሎ ነቲ ብደገ ዘሎ እምነት ስለዘይብሎም ውሽጢ ዘለው ክተሓባበሩ ፈቃደኛታት ኣይኮኑን ናብ ሓደ ፓኬጅ እትዮም እዮም ነቲ ብደገ ዘሎ ሰብ ነቲ ሃገር ከምዚ ሓልየላ ብታሪኹ ብንታይነቱ ከምዚ ይሕበን ነዚ ከምዚ ዓይነት ሕብረተሰብ ነዚ ከምዚ ዓይነት ሰብ እንታይ ኣለና ክንሕግዞ ኢሎም ፀጉዖም ዝሓዙ ከዓ ከም ዘለው ብዙሓት ናይ ቀረባ ፍልጠት ዘለዎም ሰባት ዝዛረቡ እዮም ሕጂ እዚ ኣብ ደጉ ኮንካ ዝወሃብ ነቲ ብደገ ነቲ ውሽጢ ዘሎ ይጸልዎ ከም ዘሎ ዘይምግንዛብ ድኸውን ዘይምንባብ ድኸውን ከምዚ ዝበልካ ሕጂ ኣነ ጥራይ ብሓፈሻው ዘይኮነ ወላ ብጭብጢ ክንዛረብ ተኮይና ነቶም ንዓና ካብ ውሽጢ ኮይኖም ዝዛረቡና ክንዛረቦም ከለና ወይ ሰላምታ ናይ ዝግሄር ክንህብ ከለና ዝዛረቡና እንታይ እንተኾንኩም ይኹም ምስ ናይ ግዳም ሓይሊ ኮይንኩም ንኤርትራ ክትቆይሙ ትፍትኑ ገለ ዝብል ፐርሰፕሽን ኣለዎ ማለት እዩ ሕጂ ዝኻብ ዝመጽእ ዘሎ ማለት እዩ ካብቲ መረዳእትኦም ኣባይታ ተገይሩ ይተገብረን ዝተፈላለዩ ርእስቲ ከነምጽእ ንኽእል ኢና ግን ነቲ ናይ ተቃዋማይ ኣካይዳ ውን ንኩሉ ብሓደ ካምፓስ ከምዚ ዋይት ዋሽን ማለት እዩ ንኩሉ ብሓደ ጌርና ከምዚ ክንብል ውን ሞራላዊ ብቕዓት የብለይን ኣነ ንጎኒ ክዛረባ ኣይኮንኩን ዝደሊ ኣብ ቅድመይ ሓደ ዲክታተርያዊ ስርዓት ኣሎ ንዑ ክቃወም እየ መጀመርያ ዝመርፅ ግን እዞም ዝዛረቡ ዘለው ሓደ ፎርሙላ ናይ ፍትሒ ስለ ዘሎ ኣብ ውሽጢ ዘለውስ ከነኸርዮም የብልናን ወይ ኣብ ውሽጢ ዘለው ሰባት ከነቕንዖም ኣለና ኢለ ሙሉእ ከም ሙሉእ ውን ክዛረባ ኣይክእልኒ ምክንያቱ ማንም ሰብ ዝፈልጦ የለን መን እዩ እቲ ንፍትሒ ዝቃለስ ዘሎ ንፍትሒ ዝቃለስ ዘሎ ኣብ ውሽጢ ክህሉ ክእል እዩ ኣብ ደገ ክህሉ ክእል እዩ ኣብቲ ውሽጢ እቲ ስርዓት ክህሉ ክእል እዩ ኣብዚ ዘለናዮ ክህሉ ክእል እዩ ኣብ ዝተፈላለዩ ቦታ ኣሎ ስለዚ ዝኾነ ሰብ ዝመሰሎ ርእይቶ ክዛረብ ናቱ መሰል እዩ ማንም ሰብ እዝናትካ ዘረባ ጌጋ እዩ ኣነ ዝብሎ ዘለኹ ይልክዕ ክትብሎ ውን ኣይከኣልን እዩ ግን ሓደ ነገር ኣሎ ኩልና ብልሙድ ኣዘራርባ ክርዳእና ዝኽእል ማለት እዩ ከመይ ጌርካ ኢኻ ሓደ ዜሮ ሳም ጌም ክትፃወት ትፍትን ማለት እዩ እቲ ኣብ ውሽጢ ዘሎ ብሙሉእ ህዝቢ ኤርትራ ይበሎ ወላ እቲ ኣብቲ ስርዓት ዘገልግል ዘሎሲ ከም ሓደ ኣካል ናይቲ ዲክታተራዊ ስርዓት ጌርካ እንድሕር ትወስድ ኣለካ ኮይንካ ብመሰረቱ ወላ ሓሲብካ ወረዲኻ ሙሉእ መዓልቲ ርኢኻ ውን ክመፅእ ዝኽእል ነገር ኣይኮን ክኸውን ኣይክእልን እዩ ክንሓስብ ክንከል ኣለና ኣብኡ ዘሎ ህዝቢ ኢንፋክት በንፃሩ ንሶም ጥዒሞም ኣብ ደገ ኮይኖም እንዳበልዑ እንዳሰተዩ ድላይ ምዛረቡ ኣለው ንሕና ኣብዚ ሓንቲ ማን ንመዓልቲ እንዳተዋሃብና ገንዘብና እንተዓቂሩ እንዳተዋሃበና ከሎ ስቲል ግን ተፀሚምና ነቲ ሃገር ንኺድ ኣለና እዮም ዝብሉ ስለዚ ክልቲኡ ወላ ክረኸቡ ናይ ክእልኒ ከም ዝቀዲምካ ስኻ ክትብሎ ዝፀናሕካ ማለት እዩ ሕጂ ነዚ ብግምት እቲኻ እዚ ትብሎ ዘለካ ዘረባ መሰረት ኣለዎ ልክ እዩ ምክንያቱ ንውሽጢ ዘለው ሰባት ክንከስሮም የብልናን ኣብ ግዜ ፀላኢ እንተኾነሲ ኣብ ግዜ ደርጊ ዝከረንሲ ደርግስ ነቲ ስርዓት ነቲ ህዝቢ ብዝተፈላለየ መጠን ክኸስቦ ኢሉስ ነቲ ፀላኢ ኢሉ ዝሓስቦ ህዝቢ ከማን ንዕኡስ ክኸስብ ኢሉስ ከመይ ገይሩ ይሕዞ ነይሩ እንታይ ይገብር ነይሩ ታሪክ ክንውገስ ንኽእል ኢና ንተጋደልቲ ፈሊዩ ዳእዩ ከም ፀላእቲ ዝገብረና ነይሩ እምበር ነቶም ህዝቢ ምስኡ ዘለው ንኩሉ ግዜ ከመይ ገይሩ ሒዞም ከም ዝነበረ ሕጂሲ እንታይ ኢና ንገብር ዘለና እንታይ ኢና ንዛረብ ዘለና ብዙሕ ዳርጋ ሓደ ግዜ ኣብዚ ናይ ማሕበራዊ ሚድያ ውን ስለዘይሕግዘና ማለት እዩ እዞም ፈሊጦም ኮነ ኢሎም ነዚ ህዝቢ ክመቃቅልዎ ነቲ እሳቶም ዝሓስብዎ ጥራይ ነቲ እሳቶም ዝሓልሞ ጥራይ ክዛረቡ ዝደልዩ ዝፍትኑ ዘለው ናቶም መስርሕ ናቶም ናራቲቭ ስለዝኾነ
أو كنزار نتي تجاجيو ويكا مثل و نحنا نساتهم إلو كحسب زدل مالت نحنا نساتهم زبال كل حزب إرترا بمولنا مالت أنصار ديكتاتور سرعة إنا نحسب زلنا أمبر حزب إرترا فرقوا بزدلو فرقوا وش زلو ويفرقوا ناي دقافي فرقوا قال أيكونا حزب إرترا بمولو هذا حزبي اتجاهها هات سرعتي إل كان دحر تحسب كوينكا I think مجدي تاشمنا مجدي عوتنا بالله مجدي رهوانا بالله أو يخمس بنفسنا نحسب ديل أنت أخوينا مالك دحر سب بنفسه حسب كوين كويس أجا أنا عين دحر حسب الله خوينا كل جزء تفورمولا كل جزء تبلاش ونيا دحر ده بزرع حقه بهاجر درجة بهزبي بإنكلوسيفنس بكونتينيتي بقلة بكل دحر نتم تخوينا قد بزح حين تساقى منا هنا أنا زدليو نقريب لين ما نستخدم رأس أكون كنز كالس لو خبل خلالنا أنا نفسي زكالس نفتحي وديع هو سوري أو هاجر نزلوا ملوك مخادن أبدا جن زلوا ملوك زي مأمانن زم صوص أجا من دين أبز كله زوجنا نزلوا بتصبوا تقول صو تنحكيها من أبى أسمع بيننا أوركن دجن دليل له وناس في حد دليل له أو دجا زلوا نتوش تزلوا أمنون حزي كيلو زم موتة سسنكلن تأسرة تجوية نو الله مش هناخد حاول زخلوا له كن حجزهم كأينا نحنا كن حجزكم هنا إذا حجيكم بزخن حجزينا أو وش تزلوا عني تسفى زلوا مسافات هبدأ جنر لنا مخن حجزكم هنا زبل جامد بخمي خفت أرزلوا تمام أو وش تزلوا نسمع بدأ جزلوا زلنا ملو بملو ناويان عصبات مخانم مجلس تقطيبهم أبدأ جزلوا عني نبولو بملو نايت سرعات أدخرتن قدمتني ملكا أنا إسكان كحد كان بزي مرأي زرخبنا نجارات سلو نو حد نمزح نرخب نخقينا زبل سنسلس بخمي خفت أرزقين أنا بوجني فورمولا 5 أيكلني قلنا أنا أنت زبل مسرح ونزخنا نجار فترة حجيت مسرح خاصة كتبايتها خاطت أتحزر لكان بري بخنزي أجرنا إنا إلكا مالتسي ولا اختزار بقولوا كمان أي مالتسي تشويه يقولون ميزان يقولون من يسأل وقلنا تايو حدا عايز رداني حدا يفتحي زقونه ناراتيف كنفتر كنكرالن أب كايدنا أب زراربانا أب تنزاربو تي هيجمونيك زقونه ناراتيف كفتر زلوسي حدا يفتح حبرتسب أب إرترا نختكل نحجي ديكونس نحوارو عند حدا كمزي إسخا تزاربو زلخاسي بزعبا هاجرن بزعباتهم من أسياتن بزعبا مسائن بزعباتي نخلنا أميرو كم حبرتسب مالتيو فاليو نايت حبرتسب بقمت زأتوه كبرتات نايت حبرتسب لعلو كله حيمانوتاتنا أورجاتاتنا فللياتنا دخاماتنا حناسي تي حيال قدنا نخلو بقمت زأتوه حاسيبو ناي وتسيت ناي جروب زخنه ناي حدا والكسب ريتو ديكونس حدا دد رسنا من مسمسه دزاربو ديكونسي وتسيت ناي ودابه دحدا خوينوتي زمص مدرتات دي كل نزبلو زلناكو زربا يم سمع زلو كم زحجنا عنا سمعنا زلوس زربانا يم سمعنا برتاي نغبر يرينا سلازي اب زربانا حيل خم زلو فليتنا ات زربانا ناي بيننا خاب زخو وتسيت ناي ودابيتاتنا وتسيت نايتي فاليو نايت حبرتسب وتسيت ناي تاريخ ولدتات كوينو نخلو بقمزاتو انا خزارب كله ناب قلنا يدلو وين اب رحق دلو سب اب قمت كيتو هدي زاربتر اخوينه تا زرباي كي جمرت كلا فشيله معناته تسمعنا زلو سب كي جمره خلو أي زينات يكونن إزدلو زلو أيسمعني يزبل حجي كم زين دابز حمس كده شو أنت يكون يبتا تخت حبرت سب مالتي سلازم تاينا بزعبا من يوم كتكو أو وش تخينا من معنا حجوزنا قال يكوننا كان حسب زلنا حدا ناي فتحي حبرت سب ناي فتحي كوميونيتي ناي من السيات ولا ناي دك نستي ولا ناي قال بتن الزاربو بتن سرحو بتن تأكو عند هذا أهم فترة كيلنا نسو بعلو تناتو دايناميك مسرحن أبروسس فتر نجرة بعلو يوخم قبل مناتو خمس خونه سب حلنا سلا زلو زخونه سب تما وشت زلو دحريك ازما وشت زلو سي اي سبعنا نيم قال لهم لا نخلنا مبزحتو تي مسرتاوي تقومو نزي سرعه تستقبركو خاوشت يمبركاب دغ يكون تما وشت زلو بزي زخونه دغف كتاب حجي كاب بيتودد بلوم بعل زوم 15 بلوم ودع علي بلوم ابي حج موسى بلوم برهانه برهه بلو ولا تنكالوت قنشو تاثيرن دلو بلن كندي كلكو وشت إرترا خوينا مستقام إذا بدك دلو سب انتي غير فلت بجكاس ضرب سلازي مالبات زوم نسيات حجي زوجوس دلو مس كله تي زلهم صقمات نعوب قمت كاتوي يدلي اوف كورس جن نسوخ على ارستي بزخونه جن اوشت زلو يفتني مبزحت اوتي مسرتاو زبحال
عبيتي ዝበሃል ቻሌንጅ ነትስርዓት ዝገብር ከማ ትውሽጡ ዘሎ ሰብ እዩ ስለዚ ኣብ ውሽጡ ናቱ ገብር ኣሎ ኣብ ደገ ኮይንካ ግን እንታይ ትብልን እንታይ ትገብርን ምፍላጥ ይመስለኒ ትቐንዲ ወሳኒ ብወገን ኢትዮጵያ ናብ ተወሲድናዮ ብጋሕዲ ዝዘረበሉ እንተሎ እቶም መራሕቲ ኣኺልዎም እዩ ናብ መማቶም ሃሪጎም እዮም ገለ ስለዚ ቁርብ ተፀቢና እንደልዮ ክንገብር ኢና ዝብል ዝተፈላለየ ሜዳታት ብዝተፈላለየ ኣገባባት ይግለጽ እዩ ንዓኻ ከመይ ስክፍታ ፈጥረልካ እዚ ናይ ባዕዲ ሃገር እቶም መራሕቲ እናሞቱ ይኸዱ ስለ ዘለዉ እንዳኣረጉ ይኸዱ ስለ ዘለዉ ኩሉ ነገር ክንቋፅሮ ኢና ዝብል ከም ፕላን ተታሒዙ ዘሎ ዝመስል ከመይ ንዓኻ ስጋኣት ፈጥረልካ እቲ ህዝባዊ ግንባር በሎ እቶም እቲ ህግደፍ በሎ እቶም ዜጋታት ስኻ እውን ብቐረባ ትፈልጦም ሓለፍትን ወታደራትን ዘለዎ ዜጋታት ዘለዎ ሃገር ምዃኑ ንዓኻ ከመይ ስጋኣት ፈጥረልካ ወይ እንታይ ተስፋ ይረኣየካ እወ ከምቲ ኣቐዲምና ዝገለጽናዮ ሓላሚ ኩሉ ግዜ ናቱ ታሽሚ እዩ ዘለዎ ናቱ ፐርስፔክቲቭ እዩ ዘለዎ ናቱ ካልኩሌሽን ክገብር ከሎ በተን ክሪአን ዝደሊ ጠመተ እዩ ዝጥምት ስለዚ ንዕኦም እዚ ሕለሙ ይትሕለሙ ክንብሎም ኣይንኽእልን ኢና ሓደ ኣብነት እንድሕር ሲለ ምልስ ኢለ ክሪኣ ዝደልያ ወይ ከዘክር ዝደሊ እንታይ ሃይለ ስላሴ እንታይ ዝብል ነይሩ ኢሎሞ ኣብ ስልጣን ነዊሕ ዓመት ምሽ ገይሩ እዩ ሕጂ ንኣሜሪካ ከይዶም ብረት ይሓትቶም ናቱ ወይ ሓገዝ ይሓትቶም ሚኒስተራት ይልእኾም ኣብዮምና እምበር መፂኦም ገለመለ ብልዎ ማለት እዩ እንታይ ይብሎም ንሱ ሕጂ እቲ ኣብ ባህላ ኣብ ገለ ፅሑፋት የንቢበዮ ሓቂ ክኸውን ይኽእል ሓሰት ክኸውን ይኽእል ሞስት ፕሮባብሊ ግን ኣብ መፅሓፍ ስለ ዝረኣኽዎ ሓቂ ዝመስል እንታይ ዝብል ነይሩ ንሱ ሃይለ ስላሴ ንሓንሳቶም ከምዚ ናህና እኮ ይኮኑ ንሳቶም 4 ዓመት ምስ ፀንሑስ ይኸዱ እዮም ነቶም ፕሬዚደንት ምርጫ ግበር እዩ ኣብ ኣሜሪካ ነቲ ዲሞክራሲስ የባጭወሉ ነይሩ ትናቱ ልክዕ ገይርዎ ማለት እዩ ንዑ ክጥዕሞ ማለት እዩ ሕጂ ድሓን ዚኣቶም ክኸዱ እንዲኦም እቲ ዳሕርዋይ ዝመፅእ ድሓን ንሱ ምናልባት ንዕኡ ንሪኦ እንዳበለ 4 ዓመት መቸም በትን እንዳበለ ሓሊፍዎ ማለት እዩ ሕጂ እዚኣቶም እዞም ትብሎም ዘለካ ናይ ደገ ሓይሊ ኣብ ሚድያ መፂኦም ዝዛረቡ ዘለዉ ናይ ደገ ሓይሊ ክንብሎም እኳ ቁሩብ ኣሰካፊ እዩ ምክንያቱ ፅፁይ ዝኾነ ታሽሙ የብልናን ግን ናይ ደገ ዘረባ ንበሎ ኢትዮጵያ ዝመፅእ ብንጹር ንምዝራብ ፅቡቅ እዩ ኩሉ ካብ ኢትዮጵያ ዝመፅእ ዘሎ ካብ ኢትዮጵያ ዝመፅእ ሕጂ ውልቀ ሰባት ክኾኑ ስለ ዝኽእሉ ግን ኩሉ ግዜ ምናልባት ተዓባቢና ከይንሪኦም ኢለ ዝዛረብ ዘለኹ እምበር ይሰምዖም እንዲ ኣነ ከማን ሕጂ እንታይ እየ ክብል ደልየ ንዕኦም ኣነ ዘይግብኦም ደረጃ ሓይልን ዓቕምን ክህቦም ኣይደልን እየ ምናልባት እቲ ዘረባ እዮም ንሳቶም እቲ ፕሮፓጋንዳ ኣብ ባይታ ሲምንቲ ሰራውር ንክተክል ዝገብርዎ ዘለዉ ፃዕሪ እዩ ናይ ናራቲቭ ጉዳይ ማለት እዩ ሕጂ ንዕኡ ግምት ሓደ ኣብ ግምት እቲና ግን ኣብ ቦትኡ ተቐሚጥና ኣብ ሃገር መተካእታ ናይዞም ዓበይቲ ሓለፍቲ ጥራይ ዘይኮኑስ ካብኣቶም ብ100,000 ዝተዓፃፀፉ መንእሰያት ከም ዘለዉ ኣነ ብግብሪ ፈልጥ እየ ብሽም ከማን ነገርኩ ማለት እየ ምናልባት ካልእ ከይመስል ሕጂ ኣብዚ ነፍሲ ወከፍ ትካል ኣለዉ ጥራይ እንታይ እዮም እቲ ስርዓት ንባዕሉ ሲ ፀላኢ ናይቲ ውሽጡ ስለ ዝኾነ ከንፀባርቑ ይደልዮም ኣለዉ እምበር ወላ ሜዳ እውን እኮ ከመይ ዲ ነይሩ ምስተካ እቶም ምሁራት ቦታ ኣይነበሮምን ገለገለ ኢሉ ዛረብ ሰብ ምሁራት እዮም ዝመርሕዎ ነይሮም ንገድሊ ኤርትራ እኮ ግን ኣይረኣይን እዮም ኣይርእዎምን እዮም በዓል ኩሎም ወላ ዞም ሕጂ ዘለዉ በዓል ዓለም ሰገድ በሎም በዓል ሃይለ መንቀሬስ በሎም መጨረሽታ ቁፅሪ የብሎምን ባላ በዓል ረመዳን በዓሎም ምሁራት እዮም ሕጂ እቲ ዝድገ ዝርአ ኢና ንዛረብ ዘለና ሰብ ብምንታይ ዝመርሕ ግዲ ብፍልጠቱ ብዓቕሙ ብፅሕፈቱ በቲ ዘቕርቦ ናይ ኢንስቲቱሽናል ኣካይዳ ናይ ወረቃቕቲ ማለት እዩ ስለዚ ኣብ ኩሉ ፅፍሕታት ማለት እዩ ኣብ ሓፂር እዋን ኣብ ሓይሊ ኣየር ዝተረኣየ ተኣምራት ነይሩ ኣብ ሓይሊ ባሕሪ ኣሎ ኣብ ሓይሊ ምድሪ ከምኡ ኣብ ኮማንዶ ናይ ኤርትራ ከምኡ ኣብ ዝተፈላለየ ቦታታት ኣሎ እዞም መንእሰያት ሓደ ግዜ ኣብ ገለ ኣብነታት የምፅዎም እዮም ኣብ ናይ ቲቪ ገለ ክረአ ከሎ ማለት እዩ ክንሓልሞ ክንፅበዮ ዘይንኽእል ኣብ ኩሉ ነገራት ማለት እዩ ብስፖርት ሪኢኻ ንኤርትራ ሰማይ ዝሰቕልዋ ዘለዉ ስለዝተጋደሉ ወይ ስለዝተሸለሙ ወይ ስለዝተመረቑ ይኮኑ እቲ ኣሎ እቲ ደም ኤርትራዊ ኣሎ ንሕና ካብ ሰብና ንመልፅ ኣይኮንናን ግን ካብ ሰብና ከዓ ንሓመቕ ሰባት ኣይኮን ስለዚ እዞም ከምኡ ኢሎም ዝሓልሙ ዘለዉ ምናልባት እቶም ተስፋ ዝቆረፁ ተስፋ ክገብሩ እቶም ካልእ ሕልሚ ዘለዎም ኤርትራ ክትወድቀሎም ዝደልዩ ምናልባት ካልእ ናይ ሓሳዳ ነገር ዘለዎም ሰባት ግን ኣማዕድዮም ክርእዩ ወላ ሓንቲ ዕድሎም እዩ ማለት ዝድላዮም ክዛረቡ ክእሉ እዮም ኣነ ግን ርግፀኛ ኮይነ ዝዛረቦ 10 ግዜ ወላ ይምረረኒ ኣነ ከም ተቃዋማይ ኣብ ደገ ኮይነ ነቲ ዝደልዮ ዘይረኸብክዎ እቲ ንደልዮ ንሕና እቲ ኢንስቲቱሽናል ኣሰራርሓ ናይ ሓደ መንግስቲ ሕጊ ቅዋም እቶም ተኣሲሮም ዘለዉ ዘይተፈትሑ ኢልና ንሓመሉ ለይትን መዓልትን ንዛረበሉ ነዚ ሓደ ኣብ ግምት እቲ ጥራይ ሃገር የላን ክብል ኣይደልን እየ ምክንያቱ
نساتهم وتيون هاجر كلهم سلزدل أنا هاجر كتقصل تراي زي كونس كابز زلوا سرعة بزحشة من قد كتقصل مخانا دحريهم ما نمدت أرات أرسب ترى اللي خوينو ترتاري أخو قد تراي زلوا أنا زبي نعم جرش حتى كاي أبتي أوشتي إرترا توم قبل نزجبر زلهم كقبل صنعون بسبات خون خلو بقولوا خون خلو ناب حقي قريبا مزحتته له مسرح نمخاديو زي كل نايفتح قال زكايت زلو يعني يخضر مني خا إذن دحر كوينو أب كندي توم قبل زجبرو بحقي حتيت كاتم ناس أزخون خا ناس أخوينهم كم دك حجر كم دك زي خنبرو كم زجبو ما بكندي مؤمن كلهم بقى الماما كم زغب بحال تسنحن كم زغب بحال كبحال نسمع زلنا كبحال كم يتم بون السخا كاب حليفنا تهاجر بينا خنري الله نخل متأمتين تايو زلنا انت هنقبر لنا بخمي كنت متال لنا توم نبرت زي يكونوا سرعات نبار زي يكون سرعات نبرت زي يكون سبات كأني بينهم هزبخ أبين ببناتو أنقر رئينا دعك مردات خن حدرك بقالنا أبزن كتقت بالسلة مسرح ناي كم زعينة زحلفة هاجرات أبكال وكسيلكا ثريو تخد نجارات على لخم أبنت ناي ساوث أفريقيا ما تخيلي أب ساوث أفريقيا حارتهم قتلتهم أسرتهم زنورون أما جرشتا هاجر من تخت قتليلهم تزوسروا مرج حرية كوي بري تراي حرق أنت لا خوينو أنت كتبل كم تخيل فلتيخا حجنا أمنت تنتلت إلو خري أودا اللي إسياس أنا من دق من أمسكالك بلا كاخلي حدث السوتي personally تزلك ريج حرقان ويقلمله أقول كهات تزاربو نجارات كله خيري أنا يكون ولا نسخة ولا يخال سبات أب ببين هنا عنكيلات كنزارب كلنا نزاربو نجارات كله خيري أب حجر كتزارب كل خاجن بزعبة نفسها بزعبة حرقان كا بزعبة انترسنال كا يكون كان تزارب بزعبة حجر كتزارب كل خا بزعبة مقصال نيت حجر يخال تزارب حجر كتقصل انت أخوينا كل جزء إذا من بتتخذ بهالنجر أي سرحني أب حجر مبتتا خنتاي يمص ابزن زرعنا ناي بعل ليبيا ناي كالوت هاجرات بجبر ترايوسي لكعيو اتي ددميوم سباي نتم بزحات سبات نتهارتنا يتهاجر እንዳገበተ ابز عد ጥራይ ክንደይ ቢልዮናት ገንዘብ አቀሚጡ ዝነበረ ቀዛፊ ኣብ መጨረሻ ሲ ክብት ቅተል ክድርበ ከብል ገለ ተሐልም ትኸው እቲ ሃገር ግን እንታይ ረኺባ ብድሕሪኡ ወይ ከዓ በቲ ዝተገብረ መስርሕ ሲ ብኸመይ ትቕፅላላ እንተላዒልካ ግን ምናልባት ከቢድ እዩ ስለዚ ኩሉ ግዜ ብዛዕባ እንታይ ኢና ክንሓስብ ከለና ብዛዕባ ሃገርን መቐፀልታ ናይቲ ወለዶን ብዛዕባ ዋላቶም እቶም ንብሎም ዘለና ሰባት ጌጋ ዝገበሩ ሰባት ኣለው እንተደኣ ተባሂሎም እሞ ብሕጊ ተረጋጊፁ እሳቶም እውን ዝወለድዎም ሰባት ኣለው ማለት እዩ እዛቶም ደቆም ኣለው ደቂ ደቆም ኣለው ስለዚ ክንበትኽ እንድሕር ኮይና ክንበታተኽ ኮይና እሳቶም ከዓ ግዜኦም ኣርኪቦም መፂኦም ከዓ ፅባሕ ንጎ ከዓኒ ናይ ኣቦይ ሕና ኣኽፈድ ሕጂ ኣይበተኽን እዩ ኩሉ ግዜ ትበትኮ ኢኻ ነቲ መስርሕ ሳይክል ናይ ቫዮለንስ ትበቲኽካ ሃገር ክትቅፅል ምእንታን ሃገር እዚ ክንብል ከለና ግን ናይ ፍትሒ መንገድና ካብዚ ዘለዎ ንዝለዓለ ደረጃ ንክስጉም ንክሓስብ ሓሲቡ ንክሰርሕ ብሃገር ደረጃ ንክምእዘን ዳ እምበር ካብ ዝኾነ ይኹን ንገብሮ ናይ ቃልሲ ናይ ተቃውሞ መንገዲ ካኣልየና ይብሉን ከምኡ ኢልና ግን ሃገር ብዘርብሕ ህዝቢ ብዘርብሕ ክኸውን ኣለውን ማለት እዩ صبغ يعني اللي أنا بدي له عتتاتي مترشتا لبوان تلك خسمع مخلي حساب تلك ብዙሕ ልብዋ እኳ የብለይን ከም ሓቂ ልብዋ ንመን ኢኻ ክትህብ ሞ ልብዋ ነብስኻ ጥራይ ኢኻ ትህብ ንሕና ኩሉ ግዜ ከምቲ ንዛረበሉ ብዛዕባ እዞም ጅግንነት ገይሮም ምናልባት ንዓና ደስተ ይብለና ድሕሪ ናፅነት ዝተገብረ ብዙሕ መስራሓት ነይሩ ንዕኡ ዘይበቕዑ ሕልንኦም ዘይሓተቱ ገለይና ንሓሚዮም ሰባት ብዙሓት ኣለዉ ኩሉ ሰብ ግን መጀመርያ ቅድሚ ምሕማዩ ቅድሚ ዝኾነ ምግባሩ ሲ ኣነስ ኣብዛ ሰዓት እዚኣ እንታይ ይገብር ኣለኹ እቲ ዝግባኣኒ ይገብር ኣለኹ ዶ የለኹ ኢሉ ክሓስብ ኣለዎ ድሓረይ ከዓ እቲ ዝሓለፍዎ መስዋዕትን መስገደልን ከዓ ኩሉ ግዜ ኣብ ግምት ክነእትዎ ኣለና ቀሊል ነገር ኣይኮነን ተሓሊፉ ስለዚ እቲ ሞይኦም ስለ ዝዓቢ ዋላ እቲ ሓደ ሓደ ንሕና ዝስማዓና ንኣሹ ነገራት እንተዳ ኣሎ ንሱ ንጎኒ ፅኒሕና ንሕግን ስርዓትን ንታሪክን ገዲፍና ንሃገርና ዝኸውን ነገር ክንሓስብ ተኮይንና ከምቲ ዓንቶይ ዝበልካዮ ንሕና ኸ እንታይ ንገብር ኣለና ንሕና ኸ ብሞያ ዶ ንስልጥና ኣለና ንሕና ኸ ብፍልጠት ዶ ንድልብ ኣለና ፅባሕ ንጎ ነታ እሳቶም ገዲፎምና ዝኾነ ዓድስ ካብቲ ዘላቶ ናብ ካልእ ደረጃ ክነብፅሓ ክንብል ክንክእል ኣለና ስለዚ መጀመርያ ነብሰይ ክሓትት የደሊ ኣነ ካብ ወፃእ ግን ካልእ ቦያ ብለይ ይቐኒየለይ أنا وأنا زي مسكنك دانيال جارز بعد إنجليز سلريتو خان سلك زي خان كالك زي بتوع مسألة زعبات نروح تصفى قبل أنا نلومين ودي الله